دمتي السنة عزو سلام تنابصحكم زخبركم تخاتلت دمص اسنا كما يتوعلو امنا يلومي سولوس 24 حمله مدبنا فلما زينا قصيلنا دما ايرتراوያን اين دمر اين غدل بزبل ارستي تدالوم نتي بدليت فتحي اب 30 حد نحاسه اب جنيفا بعالم درجه خكاير تمدي بزولو سفيح سلاماو سلف زحجز مبرهي كنقرب لكم يناو سالساين ناي موداتان كفال نايتي مس نبار تغدلاي داويت فسايه اب غداي ايرتران ايثيوبيانا توكيرنا زغبرنايو زررب دحر مقربنا خا بصو ابونا مقاريوس بزعبا هلو كنتات هاغرنا زهابو ملأختي بمسعاب مدبنا كنزازمينا فلماغن زينا برستاتو خنجمر والكملاخي سياس افورقن قدامي منستر ايثيوبيا ابي احمدن بحبار مس وراس عرات حبرات امارات عرب شيخ محمد بن زايد ال نهيان تراخيبهم والكملاخي سياس افورقي بيدونانو نقدامي منستر ابي احمد نسخا مرحنا وكلنا هيبكال لخ كبل نتي بمسوعتي جيغان ايرتراز ترغاغص ناصنت اواغ عداغا متاو حزب ايرترا تسويطو خمزلو اب ازز سراويتن لعلوت حلفتن وطر اختيلو خمزلو كابوشت ايرتراز بصحنا زلو حبريتا يرد هاغراوያን كعس اغري غانتاتات ايرتران ايثيوبيان ابزي قرب اوان ابسمرا خغاطما مخانن تحبيرو منستري وستاو قدايات اسرائيل ايرتراوያን سدتኛታት ናብ ሃገሮም ንምምላስ ተኽእሎታት ይድህስስ ምህላው ጋዜጣ ሓራት ሓቢሮ ዜና በዝርዝር እቲ ናብ سعود عرب تمال خيدو مس ንጉስ ሳልማን ዝተረኸበ ወልቀመላኺ ኢሳያስ አፈወርቅን ቀዳማይ ሚኒስትር ኢትዮጵያ አብይ አህመድን በሐባር መስወራስ ዓራት ሕብራት ኢማራት ዓረብ ሼኽ መሐመድ ቢን ዛይድ አል ናህያን ከም ተረኸቦ ምንጭታትና በሐባር ዝተልዓልዎ ስእሊ ብምስናይ ሓቢሮም ኣለዉ ኢሳያስን አብን ተባጣጺሖም ዝምድና ክልቲአን ሃገራት ናብ ንቡር ንምምላስ ከም ተሰማምዑ ምስ ገለጾ ኢማራት ንክልቲአን ሃገራት ዘራኸበት መንጎኛ ምዃና በወግዒ ከም ዝገለጸት ይፍለጥ والكملاغي ኢሳያስ ኣብ سعود عرب ዝገበሮ ምብጻሕ ብመራኸቢ ብዙሃን ስርዓት ግደፍ ከምቲ ንዝሓለፈ 27 ዓመታት ዝተባሃሎ ክልተ አውን ዘባውን ጉዳያት ተባሂሉ እኳ እንተተሓለፈ ድሕሪ ርክብ ኤርትራን ኢትዮጵያን ይፍጸም ምህላው ካልእ ትርጉም ከም ዘለዎ ተዓዘብቲ ይእምቱ እቲ ብኢደወነኑ 27 ዓመታት ስልጣን ዝገበተ ወልቀመላኺ ኢሳያስ አፈወርቂ ብኢደወነኑ ንቀዳማይ ሚኒስትር አብይ ንስኻ ምርሐና ውክልና ሂበካል ለኹ ክብል ነቲ በመስዋዕት ጀጋን ኤርትራ ዝተረጋገጸ ናጽነት አዋጋ ዓዳጋ ምእታው ህዝቢ ኤርትራ ክስወጦ ጀሚሮ ኣብ ኣዘዝ ሰራዊትን ላዕሎት ሓለፍትን ወጥሪ ኣኸቲሉ ከም ዘሎ ካብ ውሽጢ ኤርትራ ዝበጽሕ ዘሎ ሓበሬታታት የረድ ኣብ ኢትዮጵያውን ገና ኣብ ዝተፈላልየ ኮርናዓት ናይቲ ሃገር ምርግጋእ ከም ዘይተረጋገጸ ብፍላይ ህዝቢ ትግራይን ህወሓትን ተወዲቡ ኣብ ተጠንቀቕ ኮይኑ ኩነታት ይጸናቶ ከም ዘሎ ካብቲ ቦታ ዝበጽሑና ዘለዎ ሓበሬታታት የረድ والكملاخ ኢሳያስ ኣብ ውሽጢ ሃገር ነገራት ክጽንክርን ከሎ ከም سعود عرب ናብ ዝኣመሰላ ጎረባብቲ ሃገራት ብምኹብላል ኩነታት ክሳብ ዝጽሕየሉ ናይ ምሽፋት ኣመል ከም ዘሎ ይፍለጥ ሃገራውያን ኩዕሶ እግሪ ጋንታታት ኤርትራን ኢትዮጵያን ኣብ ዝቐረበ እዋን ኣብ ኣስመራ ክጋጠማ ምዃነን ተሓቢሩሎም ሃገራዊ ፌደሬሽን ኩዕሶ እግሪ ኤርትራ ብፌደሬሽን ኩዕሶ እግሪ ኢትዮጵያን ዝተገብረሉ ዕድመ ምሕዝነታዊ ግጥም ኩዕሶ እግሪ ክልቲአን ሃገራት ከም ዝተቐበሎ ዘረጋግጽ ናይ መልሲ ደብዳቤ ከም ዝተቐበለ ፌደሬሽን ኩዕሶ እግሪ ኢትዮጵያ ካብ ዘርግሖ ሓበሬታ ክፍለጥ ተኻኢልሎም ፌደሬሽን ኩዕሶ እግሪ ኢትዮጵያ በተወሳኺ ሃገራዊት ጋንታ ኢትዮጵያ ኣብ ግጥማት ኣፍኮን ስለዘላ ርጉጽ መዓልቲ ኣሰልጣኒ ሃገራዊ ጋንታ ኢትዮጵያ አቶ አብርሃም መብራህቱ ካብቲ ግጥም ዝተመልሰ ብርግጽ ከም ዘፍለጥ በተወሳኺ ተሓቢሩሎም ብምኽንያት ግጭት ዶባት ልዕሊ 100,000 መንእሰይ ኤርትራን ኢትዮጵያን ድሕሪ ምህላቑ ብድምር ን10 ዓመታት ኣብ ምትፍናን ጸኒሐን ሎምቕነ ዳግማይ ርክብ ድሕሪ ምግባረን እቲ ቅድሚ ኩሉ ክትግበር ዘለዎ ንምልካት ዶብ ዝምልከት ዕማም ተወንዚፉ ክነሶ ኣብቲ ስምዒታዊ መልእኽቲ ዘለዎ ሱፐርፊሻል ዝኾነ ዛዕባታት ኣድሂቦም ክልቲኦም መራሕቲ ነንውሽጦም ሕሳባት ከዳቐሱ ሃታ ይብሉ እኳ እንተለዉ እቲ ናይ ፈንጠዝያ ስምዒት እናሃሰሰ ክኸይድ ኣብ ዝጅምረሉ ዘሎ እዋን ዕቱባት ሕቶታት ክለዓሉ ክጅምሩ ምዃኖም ተዓዘብቲ ይገልጹ ኣብ ናይ ትማል ዜና ከም ተኸታተልኩምዎ ብወገን ኢትዮጵያውያን ኣውፈርትን ስነ ጥበበኛታትን ናብ ኣስመራ ንምብጻሕ ዝነበረ ህንጡይነት بسنكتي عبايتا استعذبوا هواهو اب قداماي اغري ترخمشو كنسو اتي قني زكايد محزنتاوي قطم كعس اغري بزح سمبرات كهلو خم زخل يئمت منستري وستاو قدايات اسرائيل نتي بتقاوم ايرتراوያን ስደተኛታትን አህጉራዊ ጻቅጥን አወንዚፎ ጸንሐ ኤርትራውያን ስደተኛታት ናብ ሃገሮም ናይ መምላስ ሐሳብ እንደገና ተኽእሎታቱ ክደስሶ ጀሚሮ ምህላው ናይ እስራኤል ጋዜጣ ሓራት ሓቢሩሎም
مستين سدتنياتات إيرترا ناي متراز مدبوب متأثر منيستر وشتاو قدايات إسرائيل نتي أبي إيرترا زمعبل زلو خناتات يكتاتلو خمزلو مقلاصو إتغازيتا بتوساقيه يحبر إتي سدتنياتات ناي مسقواق مدب انكولاي نسوداناوان زملكتيوم مزخاخرين نتخاتاتتن عرخون دقفتن أسنام اتي ليتن قطرن اواناوي حبريتا بمتحلاف نمغلغالكم ان كايدو ناي ميديا سرحات بحفشا بحلف دما اتينا بيرترا معالتاوي ان كايدو فنو راديو ساتلايت بزح وصايتات كم زحاتت دقيمنا ان زخاخرنا نزغاطمنا زلو حصرت ገንዘብ نمملا ገንዘባዊ አበርክቶ በመግባር ከተተሐዋወርና ደጊምና ንጽዋ አሰና ፋውንዴሽን زخبركم سمعت دمص أسنا على توزينا بزي فتصم أمانيل إياسون زدالو زينا زقرب كلكم عينتا محرطة بينيرة مسز درف مدواتنا حدقكم سناي مكتتال